ሰላም ዝኸበርኩም ተኸታተልትና፣ ከመይ ውዒልኩም? ሎሚ ብምኽንያት በዓል ልደት ፍሉይ መደብ ኢና ሒዝናልኩም መጺእና ዘለና። ኣብ ናይ ሎሚ ትሕዝቶ መደብና ንብሉጽ ኣፍሪቃዊ ተቐዳዳማይ ብሽክለታ ፕሮፌሽናል ናይ ሎሚ ክለብ ኣስታና ወኒናቶ ትርከብ ሄኖክ ሙሉብርሃን እዩ ክኸውን። ምስኡ እነካይዶ ዕላል ብዛዕባ ዓወታቱ፣ ኣቐዲሙ ክገብሮም ዝጸንሐ ውድድራቱ እንታይ ከም ዝመስሉ፣ ምስ ናይ ሓድሽ ዓመት ኣተኣሳሲርና ምስዛ ሕጂ ተጸንቢርዋ ዘሎ ክለብ ብኸመይ መንገዲ እዩ ክጽንበራ ክኢሉ፣ እዝን ካልእን ዘጠቓለለ ዕላላት ኢና ምስኡ ከነካይድ። ደጊምና ንመላእ ህዝቢ ኤርትራ ኣብ ውሽጢ ሃገርን ወጻእን ዝነብር ርሑስ በዓል ልደትን ሓድሽ ዓመትን ክኸውን ንምነ። እምበኣርከስ ናብ ቀጥታዊ ዕላል ምስ ፕሮፌሽናል ተቐዳዳማይ ሄኖክ ሙሉብርሃን ከብለኩም እየ። ምሳና ጽንሑ። ሄኖካ፣ እንቋዕ ደሓን መጻኻ። እንቋዕ ደሓን ጸኒሕና ሰሚረ። እንቋዕ ናብ ዓመተ 2024 ብሰላም ብፍቕሪ ኣብጻሓና። ዓመተ ሰላም፣ ዓመተ ናይ ዓወት ጉዕዞ፣ ናይ ልምዓት ክትኮነልና ድማ ይምነ። ሓድሽ ዓመት ከመይ? ጽቡቕ። ሕራይ ሄኖክ፣ መቸም ኣብዚ ናይ ዓመተ 2023 ዘመዝገብካዮም ዓወታት ቀለልቲ ይኮኑ። ኣዝዮም ብርክት ዝበሉ ዓወታት ኢኻ መዝጊብካ። ብዓቢኡ ድማ ወህሉል ድምር ናይቲ ኣብ ዓመተ 2023 ዘመዝገብካዮ ዓወት ብሉጽ ኣፍሪቃዊ ተቐዳዳማይ ተባሂልካ ክትስመ ክኢልካ ኢኻ እሞ፣ እዚ ንኤርትራ፣ ንኤርትራውያን ተቐዳደምቲ ዘሐብን ምስ ምዃኑ ደጊመ እንቋዕ ሓጎሰካ ክብለካ ደሊ። ሓጎስ ኩላና። እዛ ዓወት እዚኣ ምስ ተረቋሕካ ከመይ ረኺብካያ? ብኣ ክንጅምር ዕላልና። ልክዕ በቲ ዘሎ ክራይቴርያ ናይቲ ሪዛልት ናይ 2023 ደመዝገብክዎ ማለት እዩ። ልክዕ ብሉጽ ኣፍሪቃዊ ኮይነ ማለት እዩ። ኣብቲ ልክዕ ቅድመይ ማለት እዩ ብዙሕ ዓወታት ዝተጓናጸፉ ኤርትራውያን ልክዕ ነዚ ዓወት እዚ ተጓናጺፎም እዮም። ኣካል ናይቲ ዓወት ምዃነይ ከኣ ብጣዕሚ ሕቡን እየ ማለት እዩ። ብሉጽ ኣፍሪቃዊ ተቐዳዳማይ ክበሃል እየ ዝብል ግምት ነይርካ ዶ ወይ እምንቶ ነይርካ ዶ? እወ፣ ይጽበያ ነይረ። ምስቲ ኣብ 2023 ጽቡቕ ሪዛልት ደመዝገብክዎ ትጽቢት ነይርኒ። ልክዕ ከኣ በቲ ትጽቢተይ ዕዉት ናይ 2023 ብሉጽ ኣፍሪቃዊ ኮይነ ማለት እዩ። ክሳብ ኣርባዕተ እያ ኤርትራ ምስቶም ቀዳሞት 10 እያ እሞ፣ ስለዚ እንቋዕ ሓጎሰና። ጽቡቕ። ነቶም ምሳኻ ኣብዚ ዝተረቑሑ ተቐዳደምቲ እንታይ ትብሎም? እወ፣ ልክዕ በቲ ክራይቴርያ ስለ ኣነ በሊጸ ዘይኮንኩ፣ በቲ ክራይቴርያ ናይ 2023 ደምጸኽዎ ሪዛልት፣ ልክዕ ንሶም ከኣ ኣብ ጎነይ ልክዕ እቲ ዝለዓለ ደመዝገቡ ሰባት እዮም። ልክዕ ግን በቲ ኣነ ደመዝገብክዎ 2023 ዝለዓለ ግምት ተዋሂቡኒ፣ ብሉጽ ኣፍሪቃዊ ከኣ ተባሂለ ማለት እዩ። ሓድሽ ዓመት ኣቲና፣ ሎሚ ሻብዓይ መዓልቲ ሒዙ ኣሎ። ብምኽንያት በዓል ልደት ኢና እዛ መደብ እዚኣ ንፍንዋ ዘለና እሞ፣ ሓድሽ ዓመት ከመይ፣ ኣበይ ከሕሊፍካዮ? እወ፣ ሓድሽ ዓመት እኮ ልክዕ ኣብ ባጽዕ ኣሕሊፈዮ ምስ ኣዕሩኽተይ ማለት እዩ። ኣብ ከባቢ ባሕሪ ከሕልፎ ደስ እየ ዝብለኒ። ፕላስ እቲ ናይ ትሬኒንግ ከኣ እንዳገበርኩ ክኸይድ ደልየ ኣብ ሎው ኣልቲቱድ ክልተ መዓልቲ ክገብር ትሬኒንግ እንዳገበርኩ ልክዕ ኣብ ሓድሽ ዓመት የሕሊፈዮ። ጥቓ ባሕርስ ደስ ይብለኒ እዩ። ልክዕ ኣብቲ ቢች ጎኒ ኮንካ ተሕልፎ ደስ ይብለኒ እዩ። ሓምቢስካ ዶ? እወ፣ ሓምቢሰ። ብዙሕ ኣይኮንኩን ግን። ስለምንታይ? ብዙሕ እየ ዝደክም ክሕምብስ ከለኹ። ምስቲ ትገብሮ ልምምድ። እወ፣ ምሕምባስ ኣዝዩ ሃላኺ እዩ። ዓመተ 2023 ድሙቕ ዓወታት ዘመዝገብካላ እያ ነይራ። ኣነ ሕጂ ዘርዚረ ክውድኦም ኣይክእልን እየ፣ ግን ንስኻ በዓል ውዕለት ስለ ዝኾንካ፣ በየን ጀሚርና በየን ንወድእ እስከ ግለጸልና። ወርሒ 1 ኣብ መወዳእታ ምስ ትሮፒካል ኣሚሳ ቦንጎ ምስ ሃገራዊት ጋንታ ኤርትራ ወኪለ ከይደ። ልክዕ ናይ ሸሞንተ መድረኻት ነይርዎ። ልክዕ ኣብቲ ጸወታ ጽቡቕ ዝኾነ ሪዛልት ተመዝጊበ። ኣብ ናይ GC ኣብታ ናይ ሻብዓይቲ መድረኽ ቁሩብ ናይ ቴክኒካዊ ጸገም ኣጋጢምኒ፣ ምስ ቶፕ 10 ኣይወዳእኩን። ልክዕ ግን ብኣባል ክለብ ሃገራዊት ጋንታ ኤርትራ ማለት እዩ ዳዊት የማነ ኣብ ሓምሻይ ደረጃ ናይ GC ኣመዝጊብና። ብኣ ናብ ሻምፒዮን ኣፍሪቃ ንኻልኣይ ዓመተይ ማለት እዩ ንኸብል ምስ ሃገራዊት ጋንታ ተጸንቢረ። ልክዕ ኣብቲ ጋና ዝተኣንገደ ኸኣ ብደቂ ጋንታይ ዝለዓለ ሓገዝ ተገይርለይ ነቲ ውድድር ንኻልኣይ ዓመት ዕዉት ክኸውን በቒዐ ማለት እዩ። ካብኡ ምቕጻል ልክዕ ብጋንታይ ከኣ ሓላፍነት ተዋሂብኒ ናይ ሊደር ናብ ቱር ሩዋንዳ ከይደ። መራሒ ጋንታ። ልክዕ ካብተን ዝብህገን ነዊሕ ዓመት ብጫ ማልያ ክገብር ማለት እዩ። በዚ ኣጋጣሚ ዝብህጋ ዝነበርኩ ቱር፣ ቱር ሩዋንዳ እያ። ልክዕ ከኣ ሕልመይ ሰሚርለይ እታ ብጫ ማልያ ወሲደ ክልተ ስቴጅ ከኣ ዕዉት ኮይነ ማለት እዩ። እታ ብጫ ማልያ ናይ ምንታይ እያ ነይራ? ናይ ዙር ሩዋንዳ። ኣጠቓላሊ። ካብኡ ብምኻድ ናብ ጂሮ ዲታሊ ምስ ጋንታይ ንመጀመርታ ግዜ ናይ ግራንድ ቱር ፃውዒት ቀሪቡለይ። ልክዕ ኣባል ናይታ ጋንታ ኮይነ ከዓ ናብ ተሳታፊ ናይ ግራንድ ቱር ኮይነ። ልክዕ ግራንድ ቱር ማለት ቀሊል ኣይኮነን። እቲ ፀወታ ከቢድ ነይሩ፣ ወይዘር ኩሉ ነገር ማለት እዩ። ግን ነቲ ፀወታ ወዲአዮ፣ ኣብ ምስቲ መጀመርታይ ምዃኑ ወዲአዮ፣ ፅቡቕ ወዲአዮ ማለት እዩ። ድሕሪ ጂሮ ዲታሊ ናይ ሓንቲ መዓልቲ ኮርሶ ነይራትኒ ኣብ ጂሮ ዲ ኣፐኒኖ ትበሃል፣ ቅድሚ ሻምፒዮን ኤርትራ ማለት እዩ። ልክዕ ኣብቲ ሻምፒዮን ኤርትራ ከዓ፣ ቅድሚ ሻምፒዮን ኤርትራ ነታ ናይ ሓንቲ መዓልቲ ኮርሶ ክገብር ኣብ ጂሮ ዲ ኣፐኒኖ ናይ ክላሲክ ሳልሳይ ደረጃ መዝጊበ። ካብኡ ከዓ ንሃገረይ ማለት እዩ ሻምፒዮን ኤርትራ ንክፃወት መፅአ ማለት እዩ። ኣብ ቻምፒዮን ኤርትራ ከዓ ተሸላሚ ነሃስ መዳልያ ኮንካ። ሳልሳይ ወፂአ ኣብ ቻምፒዮን ኤርትራ። ካብኡ ምቕፃል ከዓ ናብ ቻይና ከይደ ምስ ክለበይ። እቲ ኣብኡ ከዓ ልክዕ ናይ ሸሞንተ መድረኻት ዘጠቓለለ ናይ ዕዉት ብጫ ማልያን ናይ ቀጠልያ ማልያን ስቴጅ ከዓ ተዓዊተ ማለት እዩ። ካብኡ ምቕፃል ናይ ኢታሊ ክላሲክ ነይርኒ። ልክዕ በቲ ዓቕመይ ፅቡቕ ሪዛልት የመዝግብ ነይረ ኣብ ክላሲክ ማለት እዩ። ካብኡ ናብ ዓደይ መፅአ ማለት እዩ ንዕረፍቲ። ዓድኻ መፂኻ፣ ሕጂ ኸዓ ተራኺብና። ሕጂ ኸዓ ተራኺብና። ብሉፅ ኣፍሪቃዊ ተቐዳዳማይ ከዓ ተባሂልካ፣ ውህሉል ናይዚ ኩሉ ድምር። ፅቡቕ። እስከ ሄኖክ፣ ሕጂ ብሉፅ ኣፍሪቃዊ ተቐዳዳማይ ክትበሃል እንተኾንካ ኣየናየን ረቋሒታት እዩ ዘማልእ? ብሉፅ ኣፍሪቃዊ ክትበሃል ልክዕ በቲ ክራይቴርያ ናይቲ ዓመት እቲ ተመዝግቦ ነጥቢ ልክዕ ንሱ እዩ ማለት እዩ። እቲ ነጥቢ ተምፅኦ ንሱ እዩ። እቲ ናይ 2023 ውህሉል ነጥቢ ለመዝገበ ብዓመት፣ እንደገና እቲ ኣብ ዓመት ዝተኻየደ ውድድር ንሱ እዩ ክራይቴርያ ማለት እዩ። ኣብ ነፍሲ ወከፍ ኣጋጣሚ ስፖርታውያን ሃገርና ናብ ዘተ ኣብ ትገብርሉ ወይ ቃለ መጠይቕ ክትገብሩ ኣብ ትዕደሙሉ እዋን ማልያ፣ ቱታ ኢኹም ለቢስኩም ትመፁ። ሄኖክ፣ ሎማዓንቲ ባድላኻ ገጥ ኣቢልካ ኢኻ መፂኻ ዘለኻ። እኔ ዳ ክፀበቐልካ እዩ። ብጣዕሚ። ቀፃሊ ባድላ ተዘውትር ዲኻ? ኖ፣ ኖ። ኣይፈቱን እየ፣ ብዙሕ ኣይገብርን እየ ባድላ። ኣብ ውድድር ማውንቴን ባይክ ኢኻ ፈሊምካ። ኣብታ ቀዳመይቲ ዝተወዳደርካላ እውን ዓወት ኣመዝጊብካ። እዛ ፍጻመ እዚኣ እስከ መዓስ እያ ነይራ? እንድሕር ተመሊስካ እስከ የዕልለና። ልክዕ እኮ እቲ ዓመተ ምህረት 2014 ኣብ መጀመርታ ማለት እዩ። ማራ ድሌት ነይርኒ ኮርሶ ክጅምር፣ ልክዕ ብወላዲየ ማለት ተስፋ ተዋሂብኒ፣ ልክዕ ሳይክል ገዚኡለይ ናብ ኤክስፖ ከድና፣ ናብ መዋእል መሃንሾ ዝግበር ነበረ፣ ሃማማተኤ ማለት እዩ። ልክዕ ኣብ ኤክስፖ ከዓ ኣብቲ ግዜ እቲ ተመዝጊብካ ሽዑ ኢኻ ትገብር። ልክዕ ከዓ ተመዝጊብና ኩላህና ጌርና ማለት እዩ። ኣንፈት ነይርኒ ይብል ሽዑ ግዜ፣ ግን ክንድቶም ኣብኡ ዝነበሩ ተቓረምቲ ኣንፈት ኣይነበረን። ግን ናይ ቀዳማይ ደረጃ መዝጊበ። እንታይ ኣሎ፣ ኩሉ ግዜ ኣብ ትወዳደረሉ ቁርተይ ናይ ቅድድም ብሽክለታ እቲ ንብረት ዕጥቂ ኣዝዩ ክብር ይብል እዩ ካብቲ ካልኦት ዓይነት ዓውዲ ክንሪኦ ከለና። ማልያ ለቢስካ፣ ሽዑ እኳ ሽዳ ጌርካ ኢኻ ተዓዊትካ። ኣየሸገረካን ዶ? ማዕረ ክንደይ ነይሩ እቲ ዓወት ደኣ? እዎ፣ እቲ ድሌት ኣብ ቦትኡ ስለ ዝነበረ ልክዕ፣ እዎ፣ እቲ ፋይናንሻላዊ ጸገም ስለ ዝነበረ ልክዕ እቲ መጀመርታ ምዃነይ ከዓ ናብ ጫማ ልማድ ኣይነበረን። ተኺለ ናብኡ ናብ ኮንጎ ኩሉ ሰብ ብኡ ከምኡ እዩ ጀሚሩ። ልክዕ እቲ ፊብያ ዝበሃል ነይሩ። ብኡ የሸግረካ እዩ፣ ግን መጀመርታይ ስለ ድሌት ንኮርሶ ስለ ዝነበረ ናብኡ በቂዐ ማለት እዩ ናይታ ኮርሶ። ነታ ፍጻሜ ሕጂ እንታይ ምበልካያ? ክሪኣ ከለኹ ይግረም እየ። ኣነ ድየ ገለ ይብል ኣብዚ ደረጃ ዝበፅሕ ማለት እዩ። ልክዕ ግን ነቲ ሰብ ኣብ ብድሕሬኻ፣ ንኣብነት ማውንቴን ዝጅምሩ ሕጂ ልክዕ ብኡ ከም ዝጀመርካ፣ ታሪኻዊት ስእሊ እያ ንዓይ። ሕጂ ሄኖክ፣ ብማውንቴን ኢኻ ሓሊፍካ። ኣብዚ ሕጂ እዋን ከ ብርክት ዝበሉ ተቐዳደምቲ ማውንቴን ባይክ ኣብ ምውድዳር ይርከቡ ኣለዉ። ብኡ ከም ዝሓለፍካ መጠን ነዞም ሕጂ ዘለዉ ተወዳደርቲ ክኽተልዎ ዘለዎም እንታይ ይምበልካ? እንታይ መልእኽቲ ተሕልፈሎም? እዎ፣ ልክዕ ብኡ ደረጃ ብሙሉእና ማለት እዩ፣ ኣብ ፕሮፌሽናል ደረጃ ኣለና። ብኡ ደረጃ ብኡ ዝሓለፈ ተቐዳዳማይ እዩ። ልክዕ ከዓ ነቲ ኣብኡ ሞዴል ኮይኖም ነቲ ኣብ ድብጻሕ በጺሑ ዘሎ ሰብ እንዳረኣዩ ብኡ በጺሑ ናብኡ ከም ዝበጽሐ ክኣምኑ ኣለዎም ማለት እዩ። ሶ እቲ ሰብ ኩሉ ናብኡ ሓንጎሉስ ነቲ ዕላማ ከም ዝበጽሖስ ክኣምን ኣለዎ ማለት እዩ። ማዕረ ማዕሪኡ ኸኣ እቲ ኣካዳሚያዊ ትምህርቲ ልክዕ ንዑ ማዕረ ማዕረ ገይሮም ልክዕ እቲ ዕላማ ኩሉ ንክልቲኡ ብሓደ ዕላማ ገይሮም ኣብ ድብጻሕ ክበጽሑ ከም ዘለዎም እላቦ ማለት እዩ። ጽቡቕ። ሄኖክ፣ ካብዘን ዘመዝገብካየን ብሉጻት ዓወታት እንብለን፣ እታ ተሐጉሰካ ፍጻሜ፣ ተሐጉሰካ ዓወት ኣየነይቲ እያ? ሻምፒዮን ኣፍሪቃ። ብወትሩ ይደልዮ ነይረ ቻምፒዮን ኣፍሪቃ ክኸውን። ልክዕ ኣብቲ እሳ እያ እታ ዘሐጎሰትኒ ክሳብ ሕጂ ኣብዚ በጺሐ ኣለኹ ማለት እዩ። ቻምፒዮን ኣፍሪቃ ክልተ ግዜ ኢኻ ተዓዊትካ። ኣየነይተን? እታ ቀዳመይቲ። ስለዚ? እሳ እያ እታ ቀዳመይቲ ኣብ ኢጅፕት ዝተኻየደት 2022 ማለት እዩ። ትብህጋ ነይርካ ኢኻ? ማለት ልክዕ መጀመርታ እሳ እያ። ድሕሪ ካልኣይ ምስ ዘገምካ፣ ኦኬ፣ ረኺብካያ። ግን እታ ቀዳመይቲ እታ ድልየተይ ዝነበረት እሳ እያ። ኣብ ወጻኢ ሃገር ዝነብሩ ኤርትራውያን ኣብ ነፍሲ ወከፍ ዝገብርዎ ውድድር ካብ ቦታ ናብ ቦታ ብምምጻእ ድዮም፣ ናይ ስራሕ ሰዓታቶም ኣሞንግዮም ድዮም፣ ንዓኹም ንኤርትራውያን ተቐዳደምቲ ንኽድግፉ ካብ ጎንኹም ኣይፍለዩን እዮም። ስለዚ ነዞም ኣብ ወጻኢ ሃገር ዝነብሩ ኤርትራውያን እንታይ ምበልካዮም? ደገፎምን ኣበርክቶኦምን? እዎ፣ ልክዕ ኤርትራውያን ኣብ ደገ ማለት እዩ፣ ኣብ ኩሉ ኣፍሪቃ ይኹን ኣብ ኤሮጳ ዘለዉ ልክዕ ስርሖም ገዲፎም ንዓና ኣብቲ ዘለናዮ ቦታ ቅድሚ ውድድር ኣብ መስርዕ ይመጹኻ፣ ኣብ ባስካ ይመጹኻ። ማለት ብጣዕሚ ናይ ኩሎም ወኪለ ማለት እዩ፣ ብጣዕሚ ኢና ነመስግኖም። ብዘይብኦም ከዓ ሞራል የብልናን። ኩሉ ሻዕ ሞራሎም ኣብ ጎንና ክኸውን ካብዚ ንላዕሊ ክውስኹሉ ብጣዕሚ ይላቦ ማለት እዩ። ካብኦም ዘይፍለ ልክዕ ኣብቲ ጽርግያ ኣብ ኤርትራ ማለት እዩ፣ ልክዕ ሓደ ካብቲ ናይ ቅድም ብሽክለታ ዝለዓለ ቲፎዞ ናይ ብሽክለታ እዩ። ብጣዕሚ እየ ደመስግኖም። ዋላ ሕጂ ልክዕ ኣብ ዝኸድካዮ በቲ ናቶም ቲፎዞ ተደሪኽካ ኢኻ ትወዳደር። ልክዕ ናቶም ከዓ ብጣዕሚ የመስግኖም። ክቕጽልዎ ከዓ ንሶም። ሕራይ ዝኸበርኩም ተኸታተልትና፣ ምስ ብሉጽ ኣፍሪቃዊ ተቐዳዳማይ ሄኖክ ሙሉብርሃን ኢና ዕላል ነካይድ ዘለና። ከምዚ ትከታተልዎ ዘለኹም ኣብ መንጎ መንጎ ድማ ንኣሰልጠንቲ፣ ካብ ደገፍቲ፣ ካብ ተቐዳደምቲ ደዊልና ብዛዕባኡ እንታይ ሕቶ የቕርብሉ ክንድውለሎም ኢና። ንስኹም ድማ ክትከታተሉ ደጊመ ብኽብሪ እየ ዝዕድም። ሕጂ ዝድውለሉ ተቐዳዳማይ ብሽክለታ ምስ ክለብ ትሬክ ዝቀዳደም ዘሎ ፕሮፌሽናል ተቐዳዳማይ ናትናኤል ተስፋጽዮን ይኸውን። ናብኡ ክድውል እየ። ኣሎ። ሄሎ፣ ከመይ ውዒልካ? እግዚኣብሔር ይመስገን፣ ሰላም። ሕራይ ፕሮፌሽናል ተቐዳዳማይ ኣባል ክለብ ትሬክ ናትናኤል ተስፋጽዮን፣ ርሑስ በዓል ልደትን ሓድሽ ዓመትን ክኾነልካ ንምነ። ኣሜን፣ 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 ይሕቢሩ። ፕሮፌሽናል ተቐዳዳማይ ሄኖክ ሙሉብርሃን ምሳና ኣብዚ ብምኽንያት ናይ ልደት ዕላል የካይድ ኣሎ እሞ፣ እስከ ንስኻ ምሳኻ ከም መጻወትኻ ወይ ኣብ ዓጥልያን ምሳኻ ከም ዝቕመጥ መጠን ብዛዕባኡ እንታይ ሕቶ ተቕርበሉ? እዋ፣ እንታይ ኢላ ክንሓቶ ኢና ዳ? እንዴ፣ ከቢዳ ድያ? እታ ኣብ ኢጣሊ ኮርሶ እዋ። ሳልሳይ ኣትዩ ኢዱ ሓፍ ዘበላስ እንታይ እያ ተኾይኑ እዩ ከምኡ ገይሩ? በቃ ደልየ ኢሎም። እዎ፣ እዚኣ ሕጂ ሲ እንታይ ምስጢራ? እንታይ እዩ ኮይኑ? እንታይ እዩ? ዘኪርካ ኣለኻ ዲኻ? እንታይ እዩ ምስጢር? እዎ፣ ዘኪረ ኣለኹ፣ ደሓን መልሲ ተጸበ ብለካ ኣሎ። በቃ፣ ጽበይና፣ ጥዑይ መልሲ፣ ምኽኒት ዘይብላ። ምኽኒት ዘይብላ ጥዑይ መልሲ። ሕራይ፣ ሕራይ፣ ናትናኤል። ሕራይ፣ ርሑስ በዓል ልደትን ሓድሽ ዓመትን። ኣሜን፣ ኣሜን። እዎ፣ ልክዕ ምሳይ ነይሩ ኣይነበረን ኣብታ ኮርሶ፣ ግን ጃስት ኣብ ድሕሪ ኮርሶ ቀዳማይ ጸሓፈለይ ንሱ እዩ። እንታይ ኮንካ ኢድካ ሓፍ ኣቢልካ ኢሉኒ ማለት፣ ልክዕ ኣብቲ ኮርሶ ሳልሳይ ዝኣተኹላ ድሕሪ ጂሮ ኢታሊ ናይ ሓንቲ መዓልቲ ዝነበረት ማለት እዩ። ልክዕ ኣብቲ ኮርሶ ኣይተሓጎስኩን ምስቲ ኣብኡ ዝነበረ ውድድር ገለ ምስቶም ተጻወትቲ ክልተ ሃዲሞም፣ ልክዕ ነታ ዝነበረት ምሳይ ግሩፕ ምስ ሰዓርክዋ፣ እንደ ከምዚ ናይ ሕርቃን ዝተሓወሰ የሲለ። ኧረ፣ ቀዳማይ ተትወጽእ ደኣ እንታይ ምገበርካ? እንደ ሳይክል ኢሎም ተሰከምኳ እንደ ይብል። ኣብዚ ሕጂ እዋን ዋላ ኣብ ዝሓለፈ ኣርባዕተ ዓመታት ኣብ ዓዲ ጥልያን ኢኻ ትነብር ዘለኻ። ኣብኡ ኾንካ ኢኻ እቲ ናይ ውድድር ግዜኻ ሰሪዕኻ ተካይድ። እስከ ናብራ ፕሮፌሽናል ከመይ ትሪኦ? ኣነባብራ፣ መግቢ ምስራሕ፣ ሓፈሻዊ እስከ ብዛዕባ ናብራ ፕሮፌሽናል ከመይ ይመስል ግለጸልና። ከባድ። እዎ፣ ልክዕ እቲ፣ እዎ፣ ናብራ ፕሮፌሽናል ቁሩብ ከምቲ ማለት ኣብ ደገ ትቕመጥ፣ ባዕልኻ ኢኻ ኩሉ ነገርካ ትኽሽኖ፣ ኩሉ ክሽነ ናባኻ እዩ። ልክዕ ምስ ናትናኤል ተስፋጽዮን ኣብ ሓደ ገዛ ኢና ንቕመጥ። ልክዕ እቲ ድሕሪ ትሬኒንግ ባዕልኻ ኩሉ እቲ ናይ ፕሮፌሽናል ህይወት ካባኻ እዩ። ኩሉ ናይ ክሽነ ማለት እዩ። ንሳ ትርር ትብለና። እዛ ናይ ክሽነ ምስራሕ ከመይ ድኣ? እንታይ ዓይነት መግቢ ዲኹም ትሰርሑ? ንዓናስ ቅልጥፍቲ ፓስታ እያ ኮይና ትስምዓኒ። ማለት ቁሩብ ኣብቲ ካልእ ግዜ ትወስድ እያ። ኣብ ኣስመራ ጥራይ እያ ካልእ። ኣለና ግን ንበልዕ ኢና እኮ። ግን ነቲ ሞስት ንበልዖሲ ኣብ ፓስታ እዩ ሓይልና። ቅልጡፍ እዩ፣ ወይ ሩዝ ወይ ፓስታ። እስልችወኩም እቲ ካልእ ዓይነት ምግቢ ምስራሕ? እዎ፣ ምስ ድኻም ኣብ ትሬኒንግ ገለ መለ ገለ እሳ ቅልጥፍ ትብለና፣ እሳ። ፓስታ ተኢልና ምስኣ ትመጽእ ስልሲ ስጎ ገለ እያ። እስኻ ኸኣ ምስ ናትናኤል ኢኻ ዘለኻ ብሓንሳብ። መን እዩ ፓስታ ዘፍልሕ፣ መን እዩ ኸ ስልሲ ዝሰርሕ? እዎ፣ ብዙሕ እኮ እሱ፣ ልክዕ እታ ናይ ስጎ ምኽሻን ጽቡቕ ገይሩ እዩ ዝኽእላ። ተላሚድዋ እዩ። እታ ፓስታ ኣነ ሰኽትትያ ባዕለይ ዝሰርሓ። እሱ ኸኣ ኣብታ ናይ ስጎ ሽጉርቲ ገለ ገይሩ ልክዕ ሕክማ እዩ። እሞ ሕጂ ደኣ ክትከይድ ከለኻስ ኣሰራርሓ ምግቢ ተማሂርካ ኪድ እምበር፣ ካልእ ዓይነት ምግቢ ኸኣ ክትሰርሕ። እዎ፣ ንፍትን ኢና እኮ፣ ግን እቲ ተበግሶ እዩ ደየለ። ስለዚ ሄኖካ፣ ንዓኻ ዝረኸበ ሰበይትስ ተዓዊትላ እዩ። ውሕሉል ሰብኣይ ረኺባ ደላ። ልክዕ። ሕራይ፣ እስከ ምሳኻ ኣብኡ ዘለዉ ተቐዳደምቲ ደቂ ምንታይ ሃገር እዮም? ዝበዝሑ ኢጣልያውያን ድዮም? ወላ ከመይ እዮም ዝመስሉ እቶም ደቂ ጋንታኻ፣ እታ ትወዳደረላ ዝነበርካ ግሪን ፕሮጀክት ወይ ድማ ባርዲያኒ? እስከ ኣብኣ ዘለዉ ተጠርኒፎም ዘለዉ ተጻወትቲ ከመይ እዮም ዝመስሉ? ደቂ ምንታይ ሃገር እዮም? 25 ተቐዳደምቲ ኢጣልያውያን እዮም። እቲ 26 ከኣ ካብ ካልእ ሃገር ኣብታ ጋንታ ማለት እዩ። ኩሉ እቲ መነባብሮ ኢጣልያውያን፣ እቲ ቋንቋ ኢታሊ እዩ ልክዕ ማለት እዩ። ግን ልክዕ ኣብቲ ጋንታ ፋሚሊ ኮይነ 2 ዓመት ልክዕ ሓብሒቦምኒ እዮም። ጽቡቕ ዝኾነ ቅርርብ ነይሩኒ ምስታ ጋንታ። ኣይተጋየሽኩን። ልክዕ በይኑ እዩ ገለ ኢሎም ሳይ ጽቡቕ ዝኾነ ሪሌሽን ነይሩኒ ምስታ ጋንታ። ልክዕ እቲ ናይ ኤርትራ ናይ ቅድም ምሽክለታ ከኣ ይፈልጥዎ እዮም እቲ ታሪኽ ማለት እዩ። ብፍላይ እቲ ናይ ጋንታ ጥልያን ሓላፊ ናይ ኣባሓጉ ኣብዚ ዓዲ ዝነበረ እዩ። ልክዕ ፈልጦ እዩ እቲ ናይ ቅድም ብሽክለታ ሰረት ናይ ኤርትራ ማለት እዩ። ምስ መግዛእቲ ናይ ጥልያን ኩሉ ይፈልጦ እዩ። L'assegnazione di questo importante premio a uno dei migliori giovani della corsa di oggi. Lui è Enoch Mulueberhan, Eritrea. ሕጂ ኸኣ ናብ ኣሰልጣኒ ሃገራዊት ጋንታ ቅድድም ብሽክሌታ ኤርትራ ኣቶ ሳምሶም ሰሎሞን ክድውል እየ። መርሓባ። ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ኣቶ ሳምሶም ሰለሙን፣ ከመይ ውዒልካ? እግዚኣብሔር ይመስገን፣ ሃየል። ሕራይ፣ ርሑስ ሓድሽ ዓመትን በዓል ልደትን ክኾነልካ ንምነ። ኣሜን፣ ኣሜን። ንኹሉ ኣሕቢሩ፣ ንኹሉ ኣሕቢሩ። ሄኖክ ሙሉብርሃን ሕጂ ምሳና ብምኽንያት ልደት ዕላል የካይድ ኣሎ እሞ፣ ንስኻ ድማ ኣብ ክለብ ኣስፔኮ ኣብ ሃገራዊት ጋንታ ከም ኣሰልጣኒ እዩ ዝነበርካ መጠን፣ ንሄኖክ እስከ ሓንቲ ሕቶ ንኽትሓቶ ኣፍቂድናልካ ኣለና። እንታይ ምበልካዮ? ኣብ 2021 ምስ ዳይሜንሽን ዳታ ኣብ ዝነበረሉ እዋን ናብታ ውድድር ጋንታ ንኽሓልፍ እወ። ተወዲኡ እናሃለወ፣ ከም ኣጋጣሚ ኮይና ናብ 2022 ክትቅጽል እንዳሓሰበ እወ። እታ ጋንታ ደሪሳ ካብ ውድድር ተኣልዩ። ወፂኡ ማለት እዩ። እወ። ስለዚ ኣብታ ዝወጣሉ ሰዓታት፣ ናብ ኮንቲኔንታል ጋንታ ወሪዱ ምስ ባይክ ኤድ ቀፂሉ፣ ብድሕሪኡ እውን ናብ ባርቢያኒ እወ። ቀፂሉ ማለት እዩ። 2022፣ 23። ስለዚ እወ። ኣብዚ ናይ ብሓቂ እቲ እንታይ ዓይነት ሞራል ተሰሚዕዎ፣ ተጋንቱ ዱሪታ ካብ ወርልድ ቱር ናብ ኮንቲኔንታል ክወርድ ከሎ እንታይ ስምዒት ተሰሚዕዎ ንክምልስ ከም ሕቶ ቅርበሉ ማለት እዩ። ሕራይ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ኣቶ ሳምሶም ሰሎሞን፣ ደጊመ ርሑስ በዓል ልደትን ሓድሽ ዓመትን ክኾነልካ ይምነ። ርሑስ በዓል ልደት። ሕራይ፣ ሕራይ። ሳሚ ዝበሎ ቅቡል እዩ ማለት፣ ልክዕ ኣብ 2021 ኣብ ቲም ኩቤካ ከለኹ ዝፈረሰትኒ ጋንታ ማለት እዩ። ልክዕ ካብተን ደይርስዓ ኣብ ህይወተይ ማለት እዩ። ናብ ቅድድም ብሽክለታ ክወርድ ዝበጻሕኩሉ ግዜ፣ ሞራል ዝሰኣንኩሉ ግዜ ነይሩ ማለት እዩ። ልክዕ ግን ብፈተውተይ፣ ስድራይ፣ ቲፎዘይ፣ ከምኡ እውን ዋላ ሳምሶም ኩሎም ኣብ ጎነይ ኮይኖም ሞራል ሂቦም ናብ ደረጃ እዚ በጺሐ ኣለኹ ክበጽሕ ዝገበሩኒ የመስግኖም ማለት እዩ። ካብኡ ምቕጻል ልክዕ ኣስታና ብፍራመይ ከኣ ካብቲ ዘሐጉሰኒ ዝምነዮ ነበርኩ ኣብ ደረጃ ወርልድ ቱር ክበጽሕ ማለት እዩ። ልክዕ ኣካል ናይቶም ብጾተይ ምዃነይ ብጣዕሚ እዩ ዘሐጉሰኒ። ተሐጉሰኒ መዓልቲ እያ ከዓ ምስኦም ምፍራመይ። ክለብ ኣስታና ኣበይ መደበራ? ካዛክስታን እያ ልክዕ፣ ግን መደበራ ኣብ ቤልጅዩም ኣለዋ ናይ ኦፊስ ማለት እዩ። ግን ልክዕ እታ ጋንታ ናይ ካዛክስታናዊት ጋንታ እያ ማለት እዩ። ጉዳይ ቋንቋ ብምንታይ ትረዳድኡ? መሊኽካ ዲኻ ከጥልያን? ይፍትን እየ። ብዛዕባ ቋንቋ እስከ ንገረና፣ ከመይ እዩ ንክትመልኮ ከቢድካ ዶ? ብምንታይ ክትረዳድኦም ነርካ ነቶም ተቐዳደምትን ነቶም ኣለይትን? እዎ ልክዕ እቲ መጀመርታ ከብደካ እዩ። ቋንቋ ጥልያን ቀሊል ኣይኮነን፣ ግን እቲ ዳርጋ ዝበዝሐ እቲ ኮመን ቋንቋ ስለ ዘለና ኣብ ዓድና እቲ ናይ መግዛእቲ እቲ ናይ ኢታሊ ልክዕ ካብኡ ኣለና ንረዳዳእ ኢና። ግን እቲ ቋንቋ ዳርጋ ሕጅስ እንዳመለኽክዎስ መፅአ። እቲ መጀመርታ ከብደኒ ነይሩ። ሕጂ ግን እቲ ናይ ኮርሶ ልክዕ እቲ ቋንቋታት ስለ ምዚ ናይዛ ዓድና ዳርጋ ዝበዝሐ ስለ ዝኾነ እቲ ናይ ኮርሶ ልክዕ ኣብ ይመልኮ እየ። ኣብ ትወዳደረሉ ግዜ ኣብ ውሽጢ ሃገር ክኸውን ይኽእል፣ ኣብ ወፃኢ፣ ብፍላይ ድማ ኣብ ወፃኢ ካብዚ ሃገር ወፃኢ ኣብ ትወዳደረሉ ቀጻሊ ኣብ ኣእምሮኻ ትመላለሰካ እንታይ እያ? ጀሚርካ ክሳብ ትውድእ ብዛዕባ እንታይ እንዳሓሰብካ ትወዳደር? መጀመርታ ኩሉ ሻዕ ጸሎት ትገብር ማለት እዩ። ጀሚረ ንክውድእ ብሰላም ማለት እዩ። ልክዕ ምስቲ ሓደጋታት ዝበዝሕ ማለት ካብኡ ምቕጻል ከዓ ንክትዕወት፣ ሓንጎልካ ኩሉ ሻዕ ንክትዕወት ኢልካ ስለ ትኸይድ ንክዕወት ይሓስብ ማለት እዩ። ሕጂ ንስኻ ከም ተቐዳዳማይ ብሽክለታ ሓደ እቲ ከም ብድሆ ኢለ ዝገልጾ ውድድር ኣብ ተካይድሉ ኣብ ቁልቁል ምውራድ፣ ማይ ኣብ ዝውቕዓሉ፣ በረድ ዝተሓወሶ ዝናብ ኣብ ዘንበሉ፣ ኣዝዩ ንሕናስ ብጣዕሚ ኢና ንፈርሓልኩም። ዋላ ብቐጥታ ክንከታተሎ ከለና ማይ ኣብ ዝወቕዓሉ ብጣዕሚ ኢና ንፈርሓልኩም። ኣዝዩ ከቢድ ኮይኑ እዩ ዝስምዓና። ምስኡ እውን መውደቕቲ ኣሎ። እስከ እዚ ኩነታት ኣየር ከመይ ትገልጾ ንስኻ ከም ብድሆ? ልክዕ ከም ዝበልኩኻ እቲ ናይ ጂሮ ኢታሊ ዋላ ልክዕ ሓደ ካብኡ ማለት እዩ። ልክዕ እቲ ዌዘር ብጣዕሚ ከቢድ ዌዘር እዩ። ኩሉ ሻዕ ኣብ ኮርሶ ብፍላይ ኣብ ኤሮጳ ኣብቲ መጀመርታ ሲዝን ልክዕ ከቢድ ዌዘር እዩ። እንድዒ ኣምላኽ ሓልወና ኢልካ ኢኻ ትኸይድ። ከቢድ እዩ እቲ ዌዘር፣ ፈታኒ። ልክዕ ብቴሌቭዥን ክትሪኦ ሓቂ ተሓሽ ቀሊል እዩ። ብኣካል ክትሪኦ ሕጂ ልክዕ እቲ ናይ ጂሮ ኢታሊ ኣነ ብቴሌቭዥን ክሪኦ ከለኹ ቀደምን ብኣካል ከይደ ክገብሮን ሰማይን ምድርን እዩ። ሶ እንድዒ ካሊእ እዩ። ኣብ ቴሌቭዥን ልክዕ ከምዚ ደይ ትገብር ዘለኻ ኮይኑ ዝስምዓካ ልክዕ፣ ግን ብኣካል ምስ ከድካ ብጣዕሚ ፈታኒ እዩ ማለት እዩ። ፈታኒ። እዎ ልክዕ ብቴሌቭዥን ሲ ካልእ እዩ ኮይኑ ዝስምዓካ። ከም ብድሆ ኢልና ንገልጾ ዘለና ናይ በረድን ናይ ማይን ማዕረ ማዕሪኡ እውን መውደቕቲ ኣሎ። ብፍላይ ኣብ ተቐዳደምቲ መውደቕቲ ብብዝሒ ኢኻ ትርኢ። ኣዝዩ ከቢድ እዩ። መውደቕቲ ከመይ ኢኻ? ደሓን ዲኻ እስኻ? ብዙሕ መሰናኽል ሓሊፍካ ዲኻ? ኦ ልክዕ 2022 ከቢድ መውደቕቲ ኣጋጢሙኒ ነይሩ። ድሕሪኡ ግን ኣብ ፍራንስ ዝገበርክዎ፣ ልክዕ ኣብ ቱር ሉምዛን ዝበሃል እዩ፣ ኣብ ሳልሰይቲ መድረኽ ኣብ ቁልቁለት እየ ወዲቐ። 60 ገለ ንኸይድ ነይርና ንኸውን፣ ተላሓጺጸ ብምሉእ ንቁልቁለት ወሪደ ማለት እዩ። ግን ዝኾነ መስበርቲ ዝኾነ ጥራይ ልሕጻጽ በሰላስ ገዲፉለይ ማለት እዩ ብሓቂ። ኣብዚ ሕጂ እዋን ሓደ ካብቶም ፕሮፌሽናል ተቐዳደምቲ ሃገርና ኢኻ ኾንካ ዘለኻ። መተዓብይትኻ ንድሕሪት ተመሊስካ እስከ ዘክሮም። እቶም ምሳኻ ዝዓበዩ ካብ እግሪ ተኽሊ ኣትሒዞም ምሳኻ ዝመሃሩ ዝነበሩ ኣብዚ ሕጂ እዋን በጺሕካዮ ዘለኻ ደረጃ ብምንጽጻር ትረኽቦም ዶ ነቶም መተዓብይትኻ? ዋላስ እታ ናይ ናብራ ህቡብነት ትበሃል ኣላ ግልል ምባል? ኖ፣ ናይ ናብራ ህቡብነት ገለ ዘይኮነስ ልክዕ እቲ ረኽቦም እየ ንኩሎም መማህርተይ። ጃስት ኩሎም ዳርጋ ይወፁ ዝወፁ ኣለዉ፣ ኣብዚ ዘለዉ ይረኽቦም እየ ብልክዕ ማለት እዩ። ንሶም ከዓ ሻሂ ሰትየ ይራኸብ እየ ልክዕ። እቲ ዓይነት ስፖርት በበይኑ፣ ገሊኦም ተምሃሮ፣ ገሊኦም ዶክተራት እዮም ዝኾኑ እዮም። ሕጂ ኣነ ከዓ ልክዕ ኣብቲ ናይ ፕሮፌሽናል ዓለም በፂሐ ግን ንራኸብ ኢና፣ ሓሳባት ንለዋወጥና ንራኸብ ኢና። ኣብ ትምህርቲ ከለኹ ኣብ ቤት ትምህርቲ ዓወት ኩሎም ይዝክሩኒ እዮም፣ ብሽክለታ ይፈቱ ከም ዝነበርኩ። እቲ ናትካ ትሓልሞ ነበርካስ በፂሕካዮ እዮም ገለ እዮም ዝብሉኒ ዝበዝሑ። De surprendre leurs adversaires directs, Joseph Areruya, mais également pour l'équipe de l'Érythrée, Enoch Mulueberhan. Enoch Mulueberhan qui passe in extremis Elmehdi Chokri. ፕሮፌሽናል ተቐዳዳማይ ኢኻ ኾንካ። ኣብ ሃገርና ኸ ብሕጂ ናብ ፕሮፌሽናል ወይ ናብተን ኮንቲኔንታል ዝበሃላ ጋንታ ከምኡ እንዳበለ እቲ ደረጃታት ዘለዎ ዘማዕዱ ተቐዳደምቲ ሃገርና ብዙሓት እዮም ዘለዉ። ነዞም ተቐዳደምቲ ሃገርና ክኽተልዎ ዘለዎም ከ እንታይ ትብል እስከ? ምስዚ ንስኻ ሕጂ በፂሕካዮ ዘለኻ እዞም ኣብ ቀዳማይ ዲቪዥን ክኾኑ ይኽእሉ፣ ካልኣይ ዲቪዥን፣ እንታይ ክትብሎም ትደሊ? ልክዕ እቲ ናይ ውሽጢ ሃገር ኮርሶ ቁሩብ ይዝሕል ኣሎ ይብል በቲ ናተይ ክሪኦ ከለኹ ማለት እዩ። ኩሉ ተቐዳዳማይ ክፍተን ኣለዎ ማለት እዩ ኣብ ኮርሶ። ልክዕ ብኡ ተፈቲና ስለ ዝሓለፍና እቲ ናይ ኮርሶ ዞባ ማእከል ቁሩብ ኮርሶ ልዕል ተዝብል ይምሕጸን ማለት እዩ። ካብኡ ብምቕጻል ልክዕ ናይ ፕሮፌሽናል ዓለም ክትበጽሕ ተኾንካ ልክዕ ኣብቲ ካብዛ ውሽጢ ሃገር ወጺኻ ዝግበር ጸወታታት ዓወታት ከተመዝግብ ኣለካ። ካብኡ ምቕጻል ከኣ ክጽዕሩ ከም ዘለዎም ማለት እዩ። ናብቲ ፕሮፌሽናል ዓለም ክትበጽሕሲ ቀሊል ኣይኮነን፣ ቀሊል ኣይትሰግርን ኢኻ። ልክዕ ግን ትወርድ ትድይብ ምዃኑ ኣሚንካ ኣብ ዝለዓለ ደረጃ ክትበጽሕ ክትጽዕር ኣለካ። ልክዕ ብኮንቲኔንታል ጀሚርካ ኢኻ ፕሮፌሽናል ትበጽሕ፣ ጥር ኢልካ ናብ ፕሮፌሽናል ክትበጽሕ ኣይትኽእልን ኢኻ። ሶ ከምኡ ይብል ማለት እዩ። በቲ ናተይ ኣተሓሳስባ ልክዕ ኣብ ዝለዓለ ደረጃ ክትበጽሕ ክትጽዕር ኣለካ። ምሳኹም ዘለዉ ተቐዳደምቲ ወይ ኣሰልጠንቲ ነዚ ናህና ውድድር ይከታተልዎ ዶ ብዕቱብ? ኦ፣ ሓበሬታታት ኩሉ ይሓቱኻ እዮም። ናይ ኮርሶ ኤርትራ ኩሉ ነገር ይፈልጥዎ እዮም። ጃስት እቲ ናይ UCI ኮርሶ ግን ቻምፒዮን ኤርትራ ክኸውን ከሎ ሕጂ ልክዕ ናይ UCI ኮርሶ ይርእይዎ እዮም። እቲ ናይ ውሽጢ ሃገር ግን ክርእይዎ ኣይክእሉን እዮም። ናይ UCI ኮርሶ ግን ኩሉ ሻዕ ይሓቱ እዮም። መን ንፉዕ ኣሎ፣ መን ተስፋ ኣለዎ ተቓራማይ ድሕሪኹም ክትክእ ዝኽእል ገለ ይሓቱ እዮም። ሕጂ እውን ካብ ቲፎዞ ሓደ ክንድውል ኢና። ሄሎ ኣድሓኖም፣ ከመይ ውዒልካ? ጽቡቕ፣ እግዚኣብሔር ይመስገን። ከመይ ትውዕሉ? ጽቡቕ። ርሑስ በዓል ልደትን ሓድሽ ዓመትን ክኾነልካ ይምነ። ኣሜን። ንኹላትና፣ ንዓኹም ከማን ከምኡ። ሕራይ፣ ፕሮፌሽናል ተቐዳዳማይ ሄኖክ ሙሉብርሃን ኣብዚ ምሳና ሓቢሩ ኣሎ። ብምኽንያት በዓል ልደት ዕላል ነካይደሉ ኣለና እሞ፣ እስከ ንስኻ ከም ቲፎዞ ወይ ከም ኣድናቒ ናቱ ምዃንካ እንታይ ሕቶ መስዓብካሉ? ሓንቲ ሕቶ ክትሓቶ። ጽቡቕ። መጀመርያ ደጊመ ከም ዝበልካዮ ርሑስ ሓድሽ ዓመት ንኹላትና፣ ንሄኖክ ከኣ ንዕኡን ንስድርኡን ርሑስ ሓድሽ ዓመት። ሕራይ። ተወሳኺ እንታይ ክሓቶ ደልየ፣ መጀመርያ ምስዛ ሓዳሽ ጋንትኡ፣ ጋንታ ኣስታና ጽቡቕ ዕድል እምነየሉ። ሕራይ። ጽቡቕ ዓመት ክትኾነሉ ከኣ ይምነ ማለት እዩ። ንሄኖክ ክሓቶ ዝደሊ ሓንቲ ሕቶ ኣላ፣ ካብቲ እሱ ቅድም ብሽክለታ ዝጀመረላ ህይወት፣ እወ። ተቐዳደምቲ ሃገርና ንመን ተድንቕ፣ ንመን ትፈቱ ወይ ፍልጥቲ ታሪኽ ዘለዋ ደቂ ኣንስትዮኻ ካብ ሃገርና እዚኣ ሕተተለይ፣ ይሰምዓኒ እንተሎ። እወ፣ ሰምዓካ ኣሎ፣ ሰምዓካ ኣሎ። እወ፣ እዛ ሕቶ እዚኣ ኣቕርበለይ። ሕራይ ኣድሓኖም፣ ኣዚና ኢና ነመስግነካ። ደጊመ ርሑስ በዓል ልደትን ሓድሽ ዓመትን ክኾነልካ ይምነ። ክምልሳ እዩ። የቐንየልና፣ ንዓኹም ከማን ርሑስ ሓድሽ ዓመት። ኣሚን፣ ኣሚን ኣድሓኖም፣ የቐንየልና። ብሩኽ መዓልቲ። ቻው። ሰሚዕኻዮ ኣለኻ። ኣድሓኖም እንታይ ክብል እዩ ሓቲትካ ዘሎ? ኣብ ሃገርና ካብ ዝረኣኻየን ብሉጻት ተቐዳደምቲ ደቂ ኣንስትዮ ንመን ተድንቕ? እወ፣ ብልክዕ ኣነ እኳ ዘድንቓ ተቐዳዳሚት ደሴት ኪዳነ እያ። ልክዕ ሕጂ ብህይወት የላ ማለት እዩ። ካብተን ዝበለጻ ኣዋልድ ዝረኣኹዋ ብዕላማኣ ብኩሉ ነገር ማለት እዩ። ንደሴት ኪዳነ ከም ሓፍተይ ኩሉ ነገር እያ ነይራ። ልክዕ ዘድንቓ ፕሮፌሽናል ክትበጽሖ ትኽእል ተቐዳዳሚት ዝብላ ደሴት ኪዳነ እያ ማለት እዩ። ብሉጽ ኣፍሪቃዊ ተቐዳዳማይ ኢኻ። ኣብ ዝሓለፈ 12 ዓመታት ሸሞንተ ኤርትራውያን ነዚ ዓወት እዚ ወይ ነዚ ብሉጽ ኣፍሪቃዊ ምዃን ተዓዊቶምሉ እዮም። ሄኖክ ከኣ ናቶም መቐጸልታ ኢኻ። እዚ እንታይ ክብሪ ኣለዎ እስከ? ከም ኤርትራሲ ብደረጃ ኣፍሪቃን ዓለምን እንታይ ክብሪ ኣለዎ ትብል? እወ፣ ኤርትራ እኮ ኣፍሪቃ ነዊሕ ዓመት ዓብሊላቶ እያ ነቲ ናይ ቅድድም ብሽክለታ። ልክዕ ከኣ ቅድመይ ዝሓለፉ ዝተዓወትሉ ብሉጽ ኣፍሪቃዊ ኣካል ናቶም ኮይነ ኣነ ማለት እዩ። ልክዕ እቲ ብሉጽ ኣፍሪቃዊ ክትከውን ቀሊል ኣይኮነን። ብብዝሒ ከኣ ኤርትራውያን ተቐዳደምቲ ነቲ ደረጃስ ዓብሊሎም እዮም። ኤርትራስ ናብ ናይ ዓለም ደረጃ እያ በጺሓ ይብል ኣነ ማለት እዩ ሕጂ። ኣብዚ ሕጂ እዋን ባርዲያኒ ገዲፍካ ናብ ዓባይ ክለብ ወይ ኣብ ናይ ዓለም፣ ብዓለም ደረጃ ትፍለጥ፣ ኣብ ዝተፈላለየ ናይ ወርልድ ቱር እትሳተፍ ዓባይ ክለብ ኣስታና ምስኣ ኢኻ ፈሪምካ ዘለኻ። እዚ ዓቢ ብስራት እዩ። ከመይ እዩ ነይሩ? ሕልሚ ነይርካ ድዩ ምስታ ጋንታ ክትጽንበር? ብኸመይ እቲ መስርሕ ብኸመይ ኢኻ ሓሊፍካዮ? እወ፣ ንደረጃ ወርልድ ቱር ክበጽሕ እኮ ክንደይ ላዕልን ታሕትን ገጢምኒ። ልክዕ ኣብቲ 2021 ኣብ መወዳእታ ናብ ወርልድ ቱር ፈሪመ ነይረ ምስ ቲም ኩቤካ። ልክዕ ግን እታ ጋንታ ወርሒ 12 ከም ዝፈረሰት ተነጊርኒ። ወሪደ ናብ ኮንቲኔንታል ባይክ ኤድ ተመሊሰ። ልክዕ ቀሊል ኣይነበረን እቲ ግዜ እቲ። ካብኡ ከዓ ናብ ባርድያኒ 2 ዓመት ገይረ። ብኡ መንፀር ከዓ ሕጂ ካብ ዓለም ዝበለፃ ጋንታት ክለብ ኣስታና ተፀንቢረ ማለት እዩ። ሓደ ካብዚኦም ተፃወቲ ተሓቂፉ ዘሎ ተቐዳዳማይ ካቫንዲሽ እዩ። ኣብ ጎኒ ኮንካ ክትፃወት ምኽኣል እስከ እንታይ እዩ ትብል? ሓንሳእ ሓንሳእ ከምዚ ተኣሽሙ ትብል ኢኻ፣ ናይ ብሓቂ ወዲ ጋንታይ ኮይኑ እዩ ገለ ትብል ማለት። እቲ ነዊሕ ግዜ ኣብ ገዛ ትሪኦ ናይ ቱር ዲ ፍራንስ ይኹን ናይ ጂሮ ኢታሊ ነዊሕ ዓመት ትከታተሎ ነበርካ። ማራ እየ ዝፈትዎ ነይረ ኣነ፣ ዋላ ልክዕ ይፅለለ ነይረ ክሪኦ ከለኹ ማለት እዩ። ልክዕ ግን ኣብ ጎኑ ኮይነ ክቃደም ናይ ዓቢ ሞራል እዩ ማለት እዩ። ምስ ክለብ ኣስታና ብምዃን ኣብ ዓለም እቶም ፍሉጣት ዙር ንብሎም ቱር ዲ ፍራንስ፣ ቮልታ ስፓኛ፣ ጂሮ ዲ ኢጣልያ፣ ካብዚኦም ሕጂ ኣበይ ኢና ክንርእየካ? እዋነ እኮ ፕላነይ ልክዕ ኣብ ጂሮ ዲ ኢታሊ እዩ ዘሎ። ብስዑዲ ዓረብ ክጅምር 2024፣ ካብኡ ግን ናብ ግራንድ ቱር ከዓ ናብ ጂሮ ዲ ኢታልያ ማለት እዩ። እዚ ሕጂ መዓስ እዩ ዝኸውን ዘሎ? ጂሮ ዲ ኢታሊ እኮ ወርሒ 5 እዩ፣ ልክዕ ዕለት 2 I think። መጀመርታ ፀወታይ ግን ወርሒ 1 ዕለት 30 ስዑዲ ዓረብ ክጅምር እዩ ማለት እዩ። ኣብ ጂሮ ዲ ኢጣልያ ከዓ ሓደ ካብቲ ከቢድ ውድድር እዩ። ኣብ ዝሓለፈ ክለብ ኢንተርማርሼ ቢንያም ግርማይ ተቐዳዲሙ ነይሩ፣ ብሉፅ ዓወታት ከዓ መዝጊብልና እዩ። ንስኻ ድማ ኣብ ጂሮ ዲ ኢጣልያ ከዓ ምስ ክለብ ኣስታና ብምዃን ብሉፅ ዓወት ከተርእየናን ከተመዝግብን ከዓኒ በዚ ኣጋጣሚ እዚ ልዑል ተስፋ ከነንብረልካ ኢና ንደሊ። ዓወት ክኾነልካ ከዓ ንምነ። የቐንየለይ፣ የቐንየለይ። ዕላልና እኮ ኣብ ምዝዛም ገጹ እንድዩ፣ ዝተርፋኒ ውሑዳት ሕቶታት ኣለዋ፣ ግን ደሓን ቀጥታዊ መልሲ ዘለወን እየን። ድሉው ዲኻ? ሓንቲ ኣነስ ንስኻ ደስ ዝበለካ ሓተተኒ። ወዲ ክንደይ ዓመት ኢኻ ዘለኻ? 24። ሙዚቃ ምስትምቓር ከመይ ኢኻ? ይፈቱ እየ። ትፈትዋ ደርፊ ኣላትካ ዶ? እዋ። እንታይ? ናይ ኣብርሃም ኣፈወርቂ ተስፋይ ስንቀይ። ተድንቖ ተቐዳዳማይ ካብ ውሽጢ ሃገር? ካብ ውሽጢ ሃገር እኮ ልክዕ የማነ ተኸስተ በቲ ናይ ኣነ ይረኣኹን፣ ልክዕ በቲ ናይ ቀደም ግን የድንቖ እየ። ካብቶም ዝነበሩ ኣብዚ ቁሩብ ግዜ ከዓ ልክዕ ኩሎም ተቐዳደምቲ ንፉዓት እዮም። ንናትናኤል ብርሃነ ግን ደስ ይብለኒ ነይሩ ልክዕ ኣብቲ ናይ ውሽጢ ሃገር ተቐዳዳማይ ከሎ። ካብ ናይ ደገ ዘለዉ ተቐዳደምቲ? ኣልቤርቶ ኮንታዶር። ጎኒ ኾንካ ክትቀዳደም ትሃርፎ ዝነበርካ ተጻዋታይ እሞ ዝረኸብካዮ መን ኣሎ? ኣዎ፣ ብልክዕ ሓሶት ከይመስለካ እምበር ማርክ ካቫንዲሽ ማራ ይደልዮ ነይረ ኣብ ጎነይ ኮይኑ ክወዳደር። ኣብ ዝኾነ ዓወትካ ቀልጢፋ ትመጸካ ስምዒትን ከተንጸባርቓ ትደልን እንታይ እያ? መጀመርታ የመስግን ማለት እዩ ንኣምላኽ። ድሕሪኡ ልክዕ ኢደይ ሓፍ ምባል ከዓ ደስ ይብለኒ እዩ ማለት እዩ። ምሕንጋርከ? ከሐንጉርኻ? ምሕንጋር ከዓ ደስ ይብለኒ፣ ምስ ቲፎዞ ከዓ ምባል ከዓ እፈቱ እየ። ተቐዳዳማይ ብሽክለታ እንተዘይትኸውን ኣብ ምንታይ ሞያ ምረኣናካ? ኣብ ቢዝነስማን ምኾንኩ ነይረ። ካብ ኤርትራ ወጻኢ ክትበጽሓ ትደሊ ከተማ ወይ ሃገር? ታይላንድ። ህቡብነት ንዓኻ እንታይ እዩ? ኣርኣያ ናይቲ ስፖርተኛ፣ ናይቲ ሞዴል፣ ሞዴል ክትከውን ኣለካ እምበር ህቡብነት እኮ ኣነ ኣይረኣየኒ ማለት እዩ። ልክዕ ግን ሞዴል ናይቲ ደለኻዮ ዓውዲ ክትከውን ኣለካ። ትፈትዎ ባህሪ ኣብ ደቂ ሰባት? ሕውስ ምዃን። ናብ ኤርትራ ምስ መጻኻ ብዘይካ ስድራኻ ቀዳማይ ክትረኽቦ ትደሊ ሰብ መን እዩ? ብፍሉይ ክረኽቦ ዝደሊ ሰብ የብለይን፣ ግን ልክዕ መጀመርታ ስድራይ፣ ልክዕ ኩሉ ሻዕ ስድራይ ድጽበ ማለት እዩ። ካብኡ ምቕጻል ከዓ የዕሩኽተይ ማለት እዩ። ብፍሉይ ኣዕሩኽተይ ዘይኮነስ ኩሎም ኣዕሩኽተይ ክረኽቦም ደልየ። ሰለስተ ተቐዳደምቲ ናይ ሃገርና ክጽውዓልካ እየ። ካብኣቶም ሓደ ተድንቖ ክትጠቕሰለይ ኢኻ። ከምርጸካ እኒአ ትፈትዎ ዝነበርካ ናትናኤል ነጊርካና ኢኻ። ካብዚኦም ካብ ተድንቖም ሓደ ክትነግረኒ ኢኻ። ዳንኤል ተኽለሃይማኖት፣ መርሃዊ ቅዱስ፣ ቢንያም ግርማይ። ሰለስቲኦም የድንቖም እየ ኣብ ነናቶም ማለት እዩ። ልክዕ በዓል ዳንኤልን መርሃውን ኮ ልክዕ ኣብቲ ናይ ቀደም ቅድሜና እዮም። ልክዕ ቢንያም መዋዳድርተይ ነይሩ። ልክዕ ኩሎም የድንቖም እየ ማዕረ ማለት እዩ ኣነ። ዕላልና ኣዝዩ ጥዑምን ደስ ዘብልን እዩ ጸኒሑ። ብዙሕ ዓወታት ኣመዝጊብካ ኢኻ። ደጊምና እንቋዕ ሓጎሰካ ክንብለካ ንደሊ። ዓመት 2024 ድማ ቀዳዊትካ ዓመት ብሓፈሻ ንኹሎም ስፖርታውያን ሃገርና ናይ ዓወት ዘመን ክትኮነሎም ንደሊ። እሞ ኣብ መወዳእታኻ ናይ ዮሃና መልእኽቲ ካባኻ ክንጽበ ኢና። እወ፣ ንመላእ ህዝቢ ኤርትራ ማለት እዩ፣ ኣብ ውሽጥን ኣብ ወጻእን ዘሎ ርሑስ ሓድሽ ዓመት፣ ርሑስ በዓል ልደት ይግበረልና። ንኹሎም ኣፍቀርቲ ቅድድም ብሽክለታ፣ ብምሉእ ስፖርታዊ ከኣ ቀዳዊትና ዓመት ክትከውን ማለት እዩ። ንኹሎም መቀራርብተይ ኩልና ርሑስ ሓድሽ ዓመት ይግበረልና ማለት እዩ። ዝኸበርኩም ተኸታተልትና፣ ዕላል ምስ ብሉጽ ኣፍሪቃዊ ተቐዳዳማይ ብሽክለታ፣ ፕሮፌሽናል ተቐዳዳማይ ሄኖክ ሙሉብርሃን፣ ምስኡ ከነካይዶ ዝጸናሕና ዕላል ኣብዚ ዛዚምና ኣለና። ደጊምና ደጋጊምና ንመላእ ህዝቢ ኤርትራ ኣብ ውሽጢ ሃገርን ወጻእን ዝነብር ርሑስ በዓል ልደትን ሓድሽ ዓመትን ኮነልና ኢና ንምነ። ኣብዚ ኣብ ሆቴል ኣስመራ ፓላስ ኢና ዕላል ከነካይድ ጸኒሕና። ንኹሎም ኣባላት ሆቴል ኣስመራ ፓላስ ድማ ርሑስ በዓል ልደት ክኾነሎም እናተመነና ምስጋናና ንብጽሕ ኣለና። ኣብዚ ምሳና ሓቢሮም ዝጸንሑ ሰኣልቲ ሓበን ሃብቶም ምስ ውሂብ ሃብቶም ብምዃን እዮም ጸኒሖሞ። ንዕኦም እውን ርሑስ በዓል ልደትን ሓድሽ ዓመትን ክኾነሎም ንምነ። እምበኣርከስ ዝኸበርኩም ተኸታተልትና፣ ደጊምና ርሑስ በዓል ብምባል ምስ ዝተፈላለዩ ትሕዝቶታት መደባት ኤሪ ቲቪ ንሓድገኩም። ብወገንና ሰላም።